እዚ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ ትባህሊ ትታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ባሕቲ ወርሒ ጥቅምቲ ዝዓዘዘ ሰላምታና ንዓኹም ይኹን ክቡራት ተኸታተልትና መስትያት ቤትና ንዕቤት ስነ ጽሑፍ ሃገርናን ንሞራልን ምትብባዕን ደረስትናን ክትብል ሎሚ ናብ ዕዳጋ ዝወዓለት ናይ ትርጉም መጽሓፍ ብመልክዕ ምወላ ሓገዛታ ብምብርካት ዝከኣላ ገይራኣላ ነዚ ብዝምልከት ሓደ መደብ ክህልወና እዩ ኣይትፈለዩኒ መጽሓፍ ኤርትራ ኣብ መቑሕ ምሕደራ መላኺ ካብታ ኣቐዲማ ብቋንቋ እንግሊዝ ብጋዜጠኛ ማርቲን ፕላውት ተጻሕፈት ኣንደርስታንዲንግ ኤርትርያ ናብ ቋንቋ ትግርኛ ዝተተርጎመት መጽሓፍ እያ ማርቲን ፕላውት ኩልና ከም እንፈልጦ ቅድምን ድሕርን ነጻነት ንነዊሕ ዓመታት ዓርኪ ህዝቢ ኤርትራ ኮይኑ ምስርዓት ግደፉን ቅርበት ዝነበሮ ብዘለዎ መርገጽ ግን ኣብ ዝሓለፈ ገለ ዓመታት ኣብ ማእከል ለንደን ብሓደ ደጋፊ ምልክ ዝኾነ ኤርትራዊ መጥቃዕቲ ክሳብ ዝበጽሖ ኣብ ጉዳይ ኤርትራ ዝጸሓፈ ምሁር እዩ ተርጓሚ እዛ መጽሓፍ በረኸት ዕቕበ ኸዓ ብዝከኣሎ ነዛ መጽሓፍ ናብ ቋንቋና ተርጊሙ ኣቕሪብልና ኣሎ እዛ ናይ ትርጉም መጽሓፍ ድማ እንሆ ካብ ሎም መዓልቲ ጀሚራ ንህዝቢ ተዘርጊሓላ እቶም ከተንብብዋ እትደልዩ ድማ ብኦንላይን ኣብ ኣሜሪካ ካብ ሰማያት ዶት ኮም ኣብ ኣውሮጳ ኸዓ ካብ ዮናታን ዶት ኤስኢ ክትረኽብዋ ትኽእሉ ኢኹም ኣብ ጀርመን ኣብ ከተማ ፍራንክፈርት ብቝፅሪ ስልኪ ባዶ 1 52 17 66 13 92 ካብ ዳንኤል ሓጎስ ኣብ ሽወደን እውን ብቕፅሪ ስልኪ ባዶ 7 28 63 82 83 ንተስፊት ጳውሎስ ምሕታት ይከኣል ኣብ ኦክላንድ ካሊፎርኒያ ብቕፅሪ ስልኪ ባዶ ባዶ 1 51 ባዶ 5 63 96 18 ናብ ፊልሞን ብምድዋል እውን ክትጠልብዋ ትኽእሉ ኢኹም ካብዚ ወፃኢ ኣብ ዝኾነ ክፋል ዓለም ኮንኩም ነዛ መጽሓፍ ከተከፋፍሉ ምስ እትደልዩ ፊልሞን ዶት ተስፋይ 33 ኣት ጂሜይል ዶት ኮም ጽሒፍኩም ኣዘራርቡና እዚ ኣቐዲሙ ዝተጠቐሰ ቁፅሪ ስልክታትን ኢሜይልን ብቐሊሉ ኣብ መውሃቢ ርእቶታት ኣብ ትሕቲ እዚ ቪድዮ ክትረኽብዎ ትኽእሉ ኢኹም እምበኣር ክቡራት ተኸታተልትና ሕጂ ተርጓሚ ባዕሉ ኣብ ምቕድም ናይታ መጽሓፍ ዘስፈረ ጽሑፍ ከንብበልኩም እየ ሰናይ ምክትታል መስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ኣብ ፖለቲካውን ማሕበራውን ገጻት ሃገርና ኣተኪሮም ዝተጻሕፉ መጽሕፍቲ ኣዝዮም ውሕዳት እዮም ኣብ ርእሲ እዚ ብኻልእ ቋንቋ ዝተጻሕፉ እሞ ድሒሮም ተተርጊሞም ንኤርትራዊ ኣንባቢ ክበጽሑ ዝኽኣሉ ኣብ ዛዕባታት ሃገርና ዘተኮሩ ኣገደስቲ መጽሕፍቲ ዳርጋ የለውን እንተተባህለ እውን ምግናን ኣይመስለንን ኣብ ፖለቲካ ሃገርና ዘሎ ርኡይ ሕጽረት ሓበሬታ ምስቲ ኣብ ኤርትራ ዘሎ ምልካዊ ስርዓት ደይመደይሉ ዝነጥፈሉ ዘሎ ምስጢራዊ ኣካይዳታት ተደሚሩ ኣብ ፖለቲካዊ ንቕሓት ህዝብና ፈጢርዎ ዘሎ ሃጓፍ ዓብ ምዃኑ ዝኾነ ርትዓዊ ሰብ ዝግንዘቦ ሓቂ እዩ ኣብ ኣንባቢ ትግርኛ ዝኾነ ህዝብና ዘሎ ናይ ሓበሬታ ጋግ ኣብ ምፅባብ ናይ ባዕላ ኣስተዋፅኦ ክህልዋ ይኽእል እዩ ካብ ዝብል ሓሳብ ተበጊሲ እየ እምበኣር ነዛ መጽሓፍ ንኽትርጉም ዝተተባባዕኩ እዛ መጽሓፍ ትርጉም ናይታ ብቋንቋ እንግሊዝ ብማርቲን ፕላውት ኣብ ዓመተ 2016 ኣንደርስታንዲንግ ኤርትርያ ኢንሳይድ ኣፍሪካስ ሞስት ሪፕረሲቭ ስቴት ብዝብል ኣርእስቲ ዝተጻሕፈት መጽሓፍ እያ እዛ መጽሓፍ ብዙሓት ዘይተነግሩ ወይ ብግልፂ ዘይዝረበሎም ግን ከኣ ከም ነጥበ መቐይሮ ክግለጹ ዝኽእሉ ዝተፈላለዩ ታሪኻውያን ኣጋጣሚታት ምስ መወከሲታቶም እተቐርብ ኣዝያ ኣገዳሲት መጽሓፍ እያ ከምቲ ልዕል ኢሉ ዝተጠቕሰ ፖለቲካዊ ታሪክ ኤርትራ ዝደስሱ መጻሕፍቲ ኣብ ርእሲ ምውሓዶም መብዛሕትኦም ክሳብ ግዜ ነጻነት ማለት ክሳብ 1991 ዘሎ ናይ ግዜ ገደብ ጥራይ ዝሽፍኑ እዮም ካብ 91 ክሳብ ኣብዚ ግዜ እዚ ኣብ ዘሎ 30 ዓመታት ግን ዓበይቲ ታሪኻውን ማሕበራውን ጸልዋታት ዝነበሮም ፍጻሜታት ተኸሲቶም ክነሶም ኣብ ምስናዶምን ምትንታኖምን ዝተገብረ ጻዕሪ ግን ኣመና ውሕድ እዩ
አገዳስነትን ጽልዋን ናይዞም ታሪካውያን ፍጻሜታት ካብዚ ዘለናይ ግዜ ጀሚርካ ክሳብ ዝመጽ ወረዶታት ሀገርናን ሕብረተሰብናን ዝዝርጋሕ እዩ። ስለዝኾነ ድማ ብመልክዕ መጽሓፍ ተዳልዩ ናብ ህዝቢ ክበጽሕን ኣንባቢ ድማ ብነቐፌታዊ ዓይኒ ጠሚቱ ክመሃረሉን ክከታዓሉን ዘኽእል ባይታ ምጥጣሕ ግቡእ ይመስለኒ። እዛ መጽሓፍ ነዚ ኣብ ምግባር ኣብነታዊ ተራ ክህልዋ ከም ዝኽእል ጥርጥር የብለይን። እዛ መጽሓፍ እዚኣ ነቲ ቅድሚ ነፃነት ዝነበረ ቃልሲ ጥራይ ዘይኮነስ ነቲ ድሕሪ ነፃነት ክሳብ ሕጂ ኣብ ሃገርና ዝተረእየ ፖለቲካዊ ማሕበራውን ቁጠባውን ህይወት ኤርትራውያን ብፍልይ ዝበለ መልክዕ እትደህስስ ኮይና ንዝተፈላለዩ ታሪካዊ ፍጻሜታት ካብ ዝተፈላለዩ ኩርናዓት ብምጥማት ድማ ስለምንታይን ብኸመይን ከም ዝተፈፀሙን ዘኸተልዎ ሳዕቤናትን ብዝርዝር እተበርህ መጽሓፍ እያ። እዛ መጽሓፍ ብናይ ወፃኢ ሃገር ዜጋ ብቋንቋ እንግሊዝ ተጻሕፈት እያ። ማርቲን ፕላውት ሓደ ካብቶም ኣዝዮም ውሕዳት ንፖለቲካውን ቁጠባውን ጉዳያት ኤርትራ ካብ ነዊሕ እዋን ብቐረባ ዝከታተልዎን ዘፅንዕዎን ዜጋታት ካልእ ሃገር እዩ። ከም ማርቲን ፕላውት ዝኣመሰሉ ተመራመርቲ ዘካየድዎ ዕሙቕ ዝበለ መፅናዕትታት ኣብ ርሑቕ ሃገር ኮይኖም ብትምህርትን ብክልሰ ሓሳብን ካብ ዝረኸብዎ ፍልጠት ጥራይ ዝምንጭ ይኮነን። ማርቲን ፕላውት ሓደ ካብቶም ውሕዳት ብኣካል ናብ ኤርትራ ብምምፃእ ኣብ ግዜ ብረታዊ ቃልሲ እውን ከይተረፈ ናብ ማዓስከራት ህዝባዊ ግንባር ብምብፃሕ ነቲ መሪሕነትን ነቲ ቃልስን ብቐረባ ዝተኸታተሉ ውልቀ ሰባት እዩ። ማርቲን ፕላውት ከም ጋዜጠኛን ተመራማርን መጠን ኣብ ዝተፈላለየ ግዜ ምስ ኢሳያስን ካልኦት ላዕለዎት ሓለፍቲ ህዝባዊ ግንባርን ሰፊሕ ቃለ መሕትት ዘካየደን እውን እዩ። ብከምዚኦም ዝኣመሰሉ ብተመክሮን ትምህርትን ዓሚቕ ፍልጠት ዘጥረዩ ፀሓፍቲ ዝፈረዩ ምርምራዊ ስራሓት ካልእ ተወሳኺ ብልጫ እውን ኣለዎም። ንሱ ድማ ንዝትንትንዎን ዘዳለውዎን ፅሑፋት ብሚዛናውን ዘይሻራውን ኣገባብ ንኸቕርቦ ዝሓሸ ቦታ ስለ ዘለዎም እዩ። ኣብ ብዜጋታት ናይታ ታሪኻ ዝንገር ዘሎ ሃገር ዝዳለው ፅሑፋት ኩሉ ግዜ እኳ እንተዘይተባህለ መብዛሕትኡ እዋን ዝተውዓለሉ ፀገማት ኣለው። ገለገለ ደቂ ሃገር ፀሓፍቲ ብውልቃዊ ረብሓን ባህጊ ስልጣንን ተደሪኾም ንገለ ክፋል ናይቲ ታሪክ ኣመና ከፀልሙ ወይ ድማ ንኻልእ ክፋሉ ካብ ዓቐን ንላዕሊ ከም መላኽዑን ክውድሱን ይረኣዩ እዮም። ካልኦት ድማ ኣብ ልዕሊኦም ቤተሰቦም ወይ ድማ ሕብረተሰቦም ዝኾነ በደል ምስ ዝፍፀም ወይ ተበዲልና ኢና ዝብል ስምዒት ምስ ዝህልዎም ዘለዎም ውልቃዊ ፅልኢ ኣብቲ ዘቕርብዎ ፅሑፋት በጭቕ ከብልዎ ትዕዘብ። እዚ ድማ ነቲ ታሪክ ዘይሚዛናዊ ዝኾነ ቅርፂ የትሕዞ። ብመንፅር ዝኽርአ እንከሎ እምበኣር ፍልጠት ዘለዎም ዜጋታት ናይ ካልእ ሃገር ካብ ከምዚ ዓይነት ኣሉታዊ ፅልዋታት ብተዛማዲ ነፃ ኮይኖም ካብ ሕሉፍ ፅልእን ፍርሕን ርሒቖም ዝፅሕፍዎ መፅሕፍቲ ሚዛናዊ ክኸውን ይኽእል እዩ ዝብል ርድኢት ኣለኒ። ብርግፅ ድማ ማርቲን ፕላውት ኣብ መብዛሕትኦም ክደስሶም ዝፈተነ ኣርእስታት ሚዛናውን ገለልተኛን ነይሩ ዝብል መደምደምታ እዩ ዘለኒ። እዛ መፅሓፍ በታ ሓደ እዋን ግዛኣት ኢጣልያ ዝነበረት ኤርትራ እያ ትጅምር። ጣልያን ብኸመይ ንኤርትራ ከም ሃገር መስሪትዋ ድሕሪ ምብራህ ታሪክ ድሕረ ባይታን ኤርትራ ክሳብ ግዜ ሃይለስላሴ ብሕፅር ዝበለ መንገዲ ትደስስ። ብምቕፃል ኣብ ምምስራት ብረታዊ ቃልሲ ምፍላይ ህዝባዊ ግንባር ሓርነት ኤርትራ ካብ ተጋድሎ ሓርነት ኤርትራ ኢሳያስ ኣፈወርቂ ኣብቲ መስርሕ ዝተፃወቶ ተራን ብዓሚቕ ትደስስ። ጉዕዞ በትረ ስልጣን ኢሳያስን ኣብ ውሽጢ ህዝባዊ ግንባር ዝነበሩ ፖለቲካዊ ሕለኽለኻትን እውን ብደቂቕ ክተቐርብ ትፍትን። እቲ ዝሰፍሐ ክፋል እዛ መፅሓፍ ነቲ ናይ 30 ዓመታት ጉዕዞ ህግደፍን ኣብ ምሕደራ እቲ ሃገር ኣብ ፖለቲካዊ ቁጠባውን ማሕበራውን ዓንኬላት ዝገጠሞ ፍሽለታትን በቲ ሓደ ሸነኽ ኣብ መንጎ ህዝባዊ ወያነ ሓርነት ትግራይ ህወሓትን ህዝባዊ ግንባርን ካብ ቅድሚ 91 ዝነበረ ናይ ዓመታት ፅልእን ዝድህስሱ ዛዕባታት እዮም። ፀሓፊ ቁጠባውን ፖለቲካውን ግርጭታት ኤርትራን ኢትዮጵያን መንቀሊኦም ድሕሪ ምትንታን ብዛዕባ ዝሰዓበ ኩናትን ዝተኸስረ ሰብኣዊ ንባታውን ማሕበራውን ዕንወታት ብምቕራብ ውሳኔ ኮሚሽን ዶብ ኤርትራን ኢትዮጵያን ኣብ ጉዳይ ባድመን ካልኦት ኣብቲ ከባቢ ዝርከባ ዓድታትን ከምኡ ድማ ነቲ ውሳነ ስዒቡ ዝነበረ ፖለቲካዊ ዘይምርድዳእ ብዝርዝር ይቐርብ። ብተወሳኺ ድሕሪ ምፍርራ ምዕል ሰላም ኣብ ኤርትራ ዘጋጠሙ ብድሆታት ብሰንኪ ጉጉይ ፖሊሲታት ህግደፍ ዝሰዓበ ዘስካሕክሕ ስደት ማእሰርቲ ገደብ ኣልቦ ጉድድ ዕስክርና ምብትታንን ሞትን ኤርትራውያን ከምኡ ድማ ኣብቲ ሃገር ዝሰዓበ ከቢድ ቁጠባዊ ዕንወትን ኣብዛ መፅሓፍ ብሰፊሑ ተሰኒዱ ይርከብ። ኣተሓሕዛ ምስጢራውነት ህግደፍን ናይቲ ውድብ ፍሉይ ናይ ምግባት ሸውሃትን ብዘደንቕ ኣገባብ ይዝርዘር። ብሓፂሩ እዛ መፅሓፍ እዚኣ ኤርትራ ከም ሃገር ብኸመይ ኣብ ከምዚ ዘሕዝን ኩነታት ክትወድቕ ከም ዝኽኣለት እተብርህ ኩሉ ኤርትራዊ ከንብባ ዝግብኦ ኣገዳሲት መፅሓፍ እያ።
امو داتا امبابي نزا مصحاف ابزن ببلو اوان ابغمت كاتوم زلوو غلا اقدس نطبطات كتقس understanding eritrea اب عامت خلت شحن 10 16 استحتمت مصحافيا ابزا مصحاف تقيس زلو ناي غزي موكسي كم ناي هلو حلف ويدما متا اغيرو زقمطو تاريخاون تنتاني اون حبريتاتات امبابي بمنصر اذا تتقس ناي غزي مقان اغنازي بكر دوم تمراصي ገለገለ ካብ ቋንቋ ትግርኛ ተጻፈ መወከሲታት ናብ እንግሊዘኛ ተተርጊሙ አብታ መጽሐፍ ዘአተወ ትሕስቶታትውን አለም እዚ ትሕስቶታት እዚ እትናይ ትግርኛ ምንጪ ክርከብ አብዘይ ተኻለሉ እዋን ብቀጥታ ካፕተና እንግሊዝ ከምዝ ትርጓም ተገይረሎ ስለዚ እቲ መበቀላዊ ናይ ትግርኛ ምንጭን አብዛ መጽሐፍ ተተርጊሙ ቀሪብ ዘሎ ትሕስቶን ቃል በቃል ሙሉ በሙሉ ዘክሳነ ይኸሊ አብ ትርጉም ግን ሐመረት ናይ ትሕስቶ ንምንጽብራ عقمي زف قدو تنقا عيتات غيره زبل امنات اللني دهر عمد خلطة شحن عصر شدشتن ني ارتراز تسألو اووشتن واتقان استرائيو اقدس المعباليتات منبارم كل ارتراز فلطو حكيم نزي بمقنزاب عمباب دما اوانا ونتو زحلو حبريتا كركبال لووكا بزبل حسب تبقيسه مثل دراسي متحف مارتين بلاوت بمزرراب عبتانا انجلزانيا متحف زيلبو نزعبا سلام ايتي ارتراز دهسستو سخم عراف كدالو كو كسون يرني مارتين بلاوت فقادنيا بمنبارو دما توسخيت معرف سلازل أخلي إذا نايترقم متحاف كابتانا إنجليز مبقلاويت متحاف زيادة أوانا ونزل واخوينا نبحت متن خطبة صح كإلا لا سلازي إذا نايترقرنيا نايترقم متحاف كابتا عبي عمي تخلتشحن عشر شدشن استحت متن إنجليزينيا متحاف أوانا ونتوز حلوة توسخي بفولي نخونتات سلام إتو إيرترا بدحرقيو استرائيو معباليتاتن زرهسس تحستو ومعرف زحزتيا ناي ترقم سراح ناي بعلو فولي بدهوتات زلووي مترقام ملكت قانقوات رايزي كونس بحاد قانقوات تقلت حساب حمرتون قانقوان حليخا بخالي قانقوان اي متحاف تبابن سلتن زحتت عمامي نزا متحاف عم مترقام بفولي بدهتي زبلوم تقاماتوكوا انت زينبرو مستو السخي سرحاتي عب حد ارقزي ترقمة كود داس لزنبرنقن إذا نبعلو تغطي كيف ترى اللي أي ترفن بزخونة نزا متحاف أبحاد إرقزية ترقيمة ناب أمبابي كبت صح بزقابر كوت عري أمبابي كعقبلو زخقل سرح سريحك خوون تسفى قبر أمبابي نزا متحاف نمنباب زدفو إرقزي باتي كابزا متحاف زرخبو حبريتان فلتقتن ككحاحاز بعلملو تسفعي سنناي نباب برخت عقبة ترقامي مستيات بيتنا مستيات بيتنا نحكينا مثل إرتران من صغراء استفال علي تصحفات تنك أسأس المثلتاتن كعدم محتتاتن حيزا بذكار عسك برعب إننا ترى الوضع التغرب مدبيا كوفوتي لساني من يزع عطواني هاي سجد عني عبد أحوت ملاخي أوخ يقنا مسري فتحي